ሰላምታይ ኣባብ ዘለኹም ኣብፃሕኹም ክቡራት ኤርትራውያን ኣሕዋተይ ብፍላይ ድማ ኣብ ሃገር እስራኤል እትነብሩ እዚ ፃውዒት እዚ ፃውዒት ሰላም እዩ። እዚ ፃውዒት እዚ ፃውዒት ምፍሳስ ደም ኣብ መንጎ ኣሕዋት ንሓንሳብን ንሓዋርን ደው ንኽብል ዝፅዋዕ ዘሎ ናይ ሰላም ፃውዒት እዩ። እዚ ፃውዒት እዚ ንኽፅውዕ ሰብኣውን ዜግነታውን ግዴታ እኳ እንተሃለወኒ ልዕሊ ኩሉ ግን ፃውዒት ንብዓታ ዝወድአት ወላዲት፣ ፃውዒት ንብዓቶም ዘይነቐፀ ዘኽታማት ዕሸላት፣ ደቂ ሓወይ ደቂ ሓፍተይ፣ ደቂ ሓውኻ ደቂ ሓፍትኻ፣ ደቂ ሓውኺ ደቂ ሓፍትኺ እዩ። ስለዚ ኣሕዋት ትርጉምን መቐረትን ሰላም ኣብ መንጎ ኣሕዋት ልዕልኹም ካ ዝፈልጥ እንተዘይኮንኩ ነታ ከብዲ ሓቕፋ ትሓድር ዘላ ድኸ ንብል ነቶም ኣቦኦምን መሰረት ህላዊኦምን ዝሰኣኑ ዘኽተማት ደቂ ኣሕዋትና ኸንብል ንሰላም ንፀውዕ። ይኣክል ዳግማይ ደም ምፍሳስ ኣብ መንጎ ኣሕዋት ዳግማይ ዝኽትም ዕሸል ከይህልወና፣ ዳግማይ እትነብዓደ ከይትህልወና ናይ ኩላህና ኣሕዋት ፃውዒት ፃውዒት ሰላም ይኹን ፃውዒትና። ስለዚ ንኹልኹም ጸለውቲ ተጽዕኖ ፈጠርቲ ኣሕዋት ፃውዒትኩም ፃውዒት ሰላም ንኽኸውን ሕውነታዊ ምሕፅንታይ ይቕርብ ይቐንየለይ። ሓውኹም ፍትሓዊ በረኸት ካብ ሃገር እስራኤል። ሰላም ኣብ መንጎ ኣሕዋት ንኽሰፍን ናይ ኩላህና ኣስተዋጽኦ ይዕዘዝ ይቐንየለይ።